ሰላም። ኣብ ናይ ሎሚ መደብና ካብ ንሪኦ ነቲ ከተጥፍእዎ ትሓስቡ ዘለኹም፣ ብኣውራጃን ገለን ጸሊእኩምዎ ዘለኹም ህዝቢ ዲኹም ህዝበይ ትብልዎ ዘለኹም? መን እዩ ህዝብኹም? ህዝበይ እንዳበልኩም ትዛረቡ ከለኹም ሲ ንወረዳኹም ዲኹም ትብልዎ ዘለኹም ወይስ ንኣውራጃኹም ዲኹም? ሰማያዊ ባንዴራ ክትሕዝ፣ ሰማያዊ ባንዴራ ክትሕዝ። ወላሂ ዝግበር እንታይ በቃ ደናቁር ኢኹም ትነግሩና ዘለኹም። ሕጂ ኣቦኻ ከም ተሰውአ ወዲ ስውእ እንድሕር ኮይኑ ኣፍታ መስዋእቲ ናይ ኣቦኻ ኣፍታ ቀለም። ከመይ ውዒልኪ? ስሙኒ ናተይ መጻኢ። ከምኡ እውን እዚኦም ጥራይ ኣይኮኑን። ንዓኺ ዶ ዝበዚሑኪ? ኣብዚ ልበይ ኣነ ሕሸኪ ናተይ ሕሸኪ። እምበይትኻ ኣለትካ፣ እምበይትኻ ኣለትካ። ላዛኺ ምውዓለይ ምሳኺ ምሕዳረይ ምስ ዛልበይ ጨዲደ ክበል። እዚኦምን ከምኡውን እዚኦም እውን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም ናዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ፣ ሎማዓንቲ እውን ብጣዕሚ ደስ ዝብሉን ዘዘናግዑን ቪድዮታት ሒዘ ተመሊሰ መፅየ ከችለን ኢኹ። ካባኹም ዝፅበ ላይክ ምግባር እዩ። ላይክ ግበሩ ክፅበየኩም እየ። ላይክ ግበሩ ደቂ ዓበይቲ። ላይክ ዝገበርኩም ድማ ሰብስክራይብ ምግባርኩም ኣረጋግፁ። ከዚ ናብ ዘዘጋጀኹም ቪድዮ የለን። ግን መጀመርያ ሰብ ጥራይ ብቁጠባ ኣይኮነን ዝነብር። ገንዘብ ሲ ኩሉ ይበካን። ምሳሌ ኣነ ሲ ብክልተ ቅርሺ ክነብር እኽእል፣ ክነብር እኽእል እየ። ብክልተ ቅርሺ ይነብር። ምናልባት ከመይ ኢሉ ገለ መለ ሰብ ክሓተካ ኸ ሓሙሽተ ቅርሺ እውን ንግበሮ። ይርከብ እዩ ኖ? ብሓሙሽተ ቅርሺ ኣነ ነብር። ባኒ ጨዲደ፣ ኮሚደረ ብቅርሺ ሒዘ በሊዐ፣ ምስቲ እንቋቑሖን ጸባን ዝበልዐ ማዕረ ንዛረብ። ኣብዚ ከተማኻ ማዕረኻ ንዛወር። ሕጂ እንታይ ይመስለካ? ንነብስኻ ምሕጓስ እዩ ጥዑም ምግቢ እምበር ክልተ ሰብ ገብረካ ማለት ኣይኮነን። ሕጂ ከምኡ ዘይፈልጡ እዮም ንሳቶም። እንታይ እዩ ዝመስሎም? ትንፋስ ምስ ገንዘብ ተኣሳሰረ መስሉ። ዋላ ጎቢጦም ከለዉ እኮ እዮም ዋላ ከምዚ ገንዘብ ከለዉ ዝቀረቡ። እዋ። ዋላ ከምዚ ዝብሉ ቦታት ኣለዉ እንዴ? እንታይ ኢልካ? ዋላ ንሓዎም ዝኸልኡ ኣለዉ። ኣየረድ እኮ እዩ። እዋ። ድሕር ገንዘብ ሞር ኣለሚድካ እኮ ናብ ምንታይ ትቕየር መስለካ? ከምዚ ሰይጣናዊ ኣተሓሳስባ እዩ። መን? መን? መን ኢኻ? መን ኢኻ? መን? ከመይ ሓዲርኩም ዞም ደቀ? ዋይ፣ እሺ። ከመይ ኢልኩም ሓዲርኩም? ከመይ ቀኒኹም? ከመይ ሓዲርኩም ዞም ደቀ? ሓኒና። ሓኒና። ባእሺ፣ ባእሺ። ሕራይ ዞም ደቀ። ደሓን ክኸይድ። ደሓን ክኸይድ። ክፈሉ ደኣ። በዚኣ እንዳሓለፍኩም ደኣ። ባበሉ። በዚኣ እንዳሓለፍኩ እየ። ደሓን ዞም ደቀ። ንበሩ ባእሺ። እሞ ከመይ ኣለኹም? መስገኑ። ከምታ ናይ መጀመርታኹም፣ ከምታ ዕለት ዝመሓልኩምና ኣብ ቃል ኪዳንኩም ዶ ጸኒዕኩም ኣለኹም? ምስ ርብቃይ፣ ምስ ርብቃይ ባቡርሽ። ሃይረኢና እንዶ። ሃይረኢና እንዶ። ሃይረኢና ባቕሽ። እንታይ ዝጎደለ ኣሎ? እዝጊ ሕጎስ። ቃል ኪዳን ክቡር እዩ። ኣብ ቃል ኪዳንኩም ጽንዑ። ሕራይ። ዝሕር ከዓ ሕጎስ። ጎረቤት ሕጎስ። ሕራይ ዞም ደቀይ። ሕራይ። ስማዕ እስከ። መስተ ተብዝሕ ዲኻ? መስተ ተብዝሕ ዲኻ? ዘይቀርባ? ርብቃ ትመስክር? ልክፍ ኣይብላን ኣባ ቀሺ። እወ፣ ልክፍ መስተ። ወይኒ ያስተፈስሆ ለልብ። ወቅብኤ ያበርሆ ለገጽ እኮ ቢሉ ጽሑፍ። እወ። ግና ኩሉ ብመጠን ብዕቅን ይኸውን ደሎ ዝወደይ። ሕራይ ኣባ ቀሺ። ሕራይ ወዲ ዞም ደቀይ። ሕራይ እሺ። ሕራይ ወዲ። ሆነ ምሳና ዋዕሉ። ሕራይ በሉ እስኪ። ብሩኽ መዓልቲ ኣባ ቀሺ። ደሓን ዋዕሉ። ብሩኽ መዓልቲ ዋዕሉ። ደሓን ዋዕሉ። ኣባ ቀሺ፣ ኣይትጥፍኦ ከዓ ምጽና እስኪ። ብሩኽ መዓልቲ። መን ኢኻ? መን? መን? መን ኢኻ? ባቐሸ! ባቐሸ! ደሓን ዶ? ባቐሸ! ባቐሸ! ርብቃየ! ናይ ማሕበር ከፊልየን ክምለስ እየ። ክፍል ኣቢልየን ናይ ማሕበር ክምለስ እየ። ባቐሸ! ሕራይ። ኪዱ ደኣ። ባቐሸ! እንታይ ደኣ ኣለይ ኣብቲ ምስ በጻሕኩስ? ዋይ ዋይታን ገልጠምጠም ዝሰማዕኩ ኮይኑ ተሰሚዑኒ። እዝኒ እዩ፣ እዝኒ ሎሚ እንታይ ዘይስሕብ? ሱቕ ኢልና ኸዓ ገዛ ንቕይር ኣለና። ገዛ ዲኹም ክትቅይሩ? ገዛ ክንቅይር። እሞ ትጽዕን መኪና ከይመጸስ ግዳም ከተውዕልዋ? እንታይ እሞ ርብቃ እንድያ ሱቕ ኢላ ተሃዊኻ። ወይለ፣ እሞ ብኽሽነ ኢኹም ጀሚርኩም በለኒ። እወ፣ ብኽሽነ ተሃዊኻ። ኣነ እኳ ብሳሎን ጀምሪ እየ ኢለያ ነይረ፣ ግን ተሃዊኻ ብኽሽነ ጀሚራ። እንታይ ሕራይ እሞ በል፣ ገብረ የሳልጦ እዞም ደቂ። የሳልጦ። ሕራይ፣ ሕራይ ኣባ ቀሺ። ሕራይ፣ ሕራይ ብሩኽ መዓልቲ። ዘከርታ ዘይትወልዲ ፍቕረይ ካባኻ። ኣብ መንጎና ሓደ ድሙ በል፣ ሓደ ቆልዓ። ንድኽነት ዝድምስሶ ብሓባሩ ዘጻውተና። ማንታ ድኽነት ደኣ ከተምጸለይ። እወ ኣነ እዚኣ ተጸብቐልካ። እወ ኣነ ኣላይ ሰብ ደስ ኢነ ብድሕሬኺ ኣብዛ ዓለም ኣይክእሎን እየ ተጸሚመ። ከመይ ጌርካ ክትጽመም? ኣነ እንዴ ሰሪሐ ደብልዐካ ነይረ። መዘከርታ ዘይትወልዲ ፍቕረይ ካብ መን? ኣብ መንጎና ሓደ ቆልዓ። ደፋር ኢኻ፣ ክልተ ክትብል ኢኻ ስኻ። ንድኽነት ዝድምስሶ ብሓባሩ ዘጻውተና። ቤት ፍርዲ ድወስደና ዶ? እወ ኣነ፣ እዚኣ ተጸብቐልካ። እወ ኣነ ኣላይ ሰብ ደስ ኢነ ብድሕሬኺ ኣብዛ ዓለም ኣይክእሎን እየ ተጸሚመ። የቐንየለይ። እንታይ ማለት እዩ? ሰላም። ሰላም። ከመይ ኣምሲኻ? ሰላም እዩ፣ ከመይ ከ? እስኪ ቪድዮ ክፍት ኣብሎ ክብርሓ። ኦኬ፣ ኦኬ፣ ሶሪ፣ ሓንሳብ። እሺ። እወ፣ ቀልጥፍ፣ ታፕታፕ ግበር ኤሪትሪን ዓርከይ። ደሓን ዶ? ከመይ ኣምሲና? ሰላም እዩ፣ ከመይ ከ? ግርም፣ ግርም። ኣብዚ ዘምሰየ መደብ እንታይ ተቃውሞ ኣለካ ክብርሓ? ዋላ ሓደ። ደስ ዝበለኩም ግበሩ። ወዳይተኻ። ጽቡቕ ተኻእዚያ። ከምዚ ከማኹም ድዮም ዘድሊና ዘለዉ? እሞ እንታይ ኣለካ ሓሳብ ክትምልኣሉ ትደሊ ነዚ መልእኽቲ ከተመሓላልፎ ትደሊ? ንህዝቢ? ንዝደለኻዮ፣ ዋላ ንዕሩኽትኻ። ኣብ ዘለኹሞ ሰላምን ጥዕናን ንኹላትኩም። ኣሜን። ዋላ ንዓኻ እውን ሰላምን ጥዕናን ንምነየልካ። ክብረት ይሃበልና። እሞ ማለተይ ሲ ናይ ኤርትራ ጉዳይ ከመይ ኢኻ ትከታተሎ? ዋላ ሓደ ገንዘብ ስጋብ ዘይረኽበሉ ኣይከታተልን። ብዛ ደሓን ኢኻ ማለት እዩ። ብዘን ናይ ኤርትራስ ረሲዕካዮ ኢኻ። ያ፣ ገንዘብ ተረኺበ ገንዘብ ሰድድ እምበር። እሳስ ወደሓን ኩላትና እውን ከምኡ እኳ ኢና ብጻይ። እሱስ ሓቅኻ ኢኻ። ተሓዋላዳ ኩላትና እኳ ኢና ከምኡ ንገብር። ስለዚ ሲ ኣታዊ ተዘይብለይ ሲ ኣነስ ዋላ ሓንቲ ዝከታተሎ የብለይን። ካሊእ ጉዳይ እየ ዝገብር። ኦኬ፣ እታ ምስ ኤርትራ ደላትና ርክብ ሲ ክንሕውል ከለና ሓውሉልና ክብሉና ከለዉ ዓባይ ነጥቢ እያ እዚኣ። ሓራይ። እሞ ማለት ሲ ብዛዕባ ኣብ ኤርትራ ዘሎ መንግስቲ ከ እንታይ ርእይቶ ኣለካ? ብዛዕባ ኣብ ኤርትራ ዘሎ? እወ፣ እቲ መንግስቲ ጽቡቕ ኣሎ ዶ ትብል ዋላ ሕማቕ ዋላ እንታይ? ያ፣ እንታይ እሞ ሕማቕ ኣሎ ጽቡቕ ኣሎ ኢለ ሰኣን ዋላ ሓንቲ ለውጢ ስለ ዝገብር። ረሲዕካዮ ኢኻ። ያ፣ ጽቡቕ የለን ግን I don't care። እንታይ ደኣ ነቒጽካ? ኮመንት ትህቡ ዘለኹም ሰብ ኩሉ ከማኹም ክሓስብ እንታይ ደኣ ጠፊእኻ? ኤሪትሪን ከመይ ደኣ ኮይኑ ጸኒሑ? ሕጂ ከመይ ኣሎ? እንታይ እዚ ህዝቢ እታ ከመይ ደኣ እዚ ሓውና ዳ ገለ እንዲ ጌርኒ ዳ? ሕጂ ጽቡቕ ኣለኹ ዶ? እዚ ወዲ ድዩ? ሕጂ ኸ? ኣታ የለዉ እንድዮም ቶም ቤተሰብ። ዝወደቐ ሰብ ርኢኺ መጀመርታ ትስሕቂ ዶ? ተልዕልዮ። ይስሕቕ። ንባዕለይ ወዲቐ እየ ዝስሕቕ፣ ድሕር። ንባዕለይ ኣይኮነን እንደ ሰብ ርኤ እኮ እዩ። ንባዕለይ ወዲቐ እየ ዝስሕቕ ኣብ ዘመናዊ ዓለም ዝተፈጠርና እኮ ፍሉያት እኮ ኢና። ኣረ ጎበዝ እያ እዚኣ ስሕቓ ተሓሊፋ። ገሊኦም እኮ እናሰሓቑ ፎቶ እውን ቆርጦ ይኽእሉ እዮም። ወዲቑ ነይሩ ኢሎም ንኻሊእ ግዜ። እዚ ሰብ ግን ክቕየመኪ። እወ፣ እወ። ከምኡ ኣነ በቃ ይስሕቕ እየ፣ ጸገም ኣለኒ። ኣብዛ ቀረባ ግዜ ሲ ወይኒ ሽም ኣላ ንጓል ኣባል ግን ደሓልክላ ሰይቲ ሓወይ ከኣ ኣላ ወይኒ ክልቴን ወይኒ ሽም ብሓንሳብ እንዳኸድና ሲ ወዲቓ ውይ ኢለን ተሰንቢደን መፅስ ኣነ ብሰሓቕ ሞይተ። ተገጢሐ እኮ እየ እግረይ በቃ ብቓንዛ። ሕጂ ምሽ ወላ ኣነ ነፍሰይ ወዲቐ እየ ዝስሕቕ። እቲ ሰብ ወዲቑ ይስሕቕ። እንዳሓመና ዘስሓቐና ነገር ተዝህሉ እኮ እንታይ ድዩ? ኣወዳድቓና። ብፍላይ ኣወዳድቓና ዘይኸውንን ዘይመስል እንተኾይኑ፣ እዋይ። እዚኣ ድያ ኣውዲቓትኒ? እዚኣ ድያ ኣውዲቓትኒ? ንእሽተይ እምኒ ተኾይና። ኣይ፣ እዋ፣ ይስሕቕ። ወላ ይቀየመኒ ኢልኪ ማለት እዩ። እዋ፣ ወላ ይቀየመኒ። ፈትየ እኳ ይኹን እንታይ ምገብረ? በር ወይ ይቀየመካ። ወዲቑ ዳሞ ሓወይ ኢልካ ከተልዕሎ እምበር ኣለካ፣ ቅድሜኻ ገሊልካ። ሰዋ ከባድ እዩ። ዓበይቲ ተኾይኖም ብዕድመኻ። እዋ፣ እንታይ ምገብረ? ኣብ ዓብን ንእሽተይን ኣስናር ዲሓ ፈላሊኻ? ፈላሊኻ ምስሓቕ የለን። ኣብ ቅድሜኻ ዝወደቐ የጋጥምኻ ዳ በሊ። ማለት፣ ኣብ ህይወተይ ብሓዘን ዝነባዕኳ ከላይ፣ ወደይ ድሓመም ማለት እዩ። ናኦደይ ድሓመመሉ ግዜ ሽዑ ኣብ ICU ኣቲና። ከምዚ ክብልኻ ከሎስ ካብ ልበይ ኣብ ኣምላኸይ በቃ ምሽ ናይ ብሓቂ እቲ ንብዓት ርእዮ፣ ናይ ብሓቂ ንብዓት። ምሽ ትበኪ ኢኻ፣ ምሽ ዝኾነ ኣጋጢምካ፣ ገለ ሓዘን ወላ ኣጋጢምካ፣ ከቢድ መሪር ሓዘን የጋጥመካ፣ ምሽ ክትቅበሎ ዘይትኽእል። ኣለዎ። ሕጂ እዚ ሓዘን ናይቲ ርእሱ ዝኸኣለ እዩ። ከምዚ ኣብ ህይወትካ ከጋጥመካ ከሎ ግን፣ ከምዚ ክብለካ ዝጸናሕኩ ብውላድካ ኣይፈትንካ፣ ቆልዓ ምስ ICU ምስ ኣተወስ ካብ ልበይ ነቢዐ። በርከ ከቢድ እዩ፣ ሓሚሙ ክብሉኻ ሰብ። እሺ፣ እሳ ካብ ልበይ ከቢድ ኣይኮነን፣ ሓሚሙስ ወዲቑ ተኢሎምኻስ። እግዚኣብሔርሲ ብውላድካ ይቕጽዓኻ። እዚኣ መድሂን ኣለምሲ ንወደይሲ ገኒሑ ዝተዓረቐለይ። እግዚኣብሔር ይመስገን። ብጣዕሚ ፈታኒ ወርሒ እየ ደቂሰ ኣብ ሆስፒታል። ፈታኒ ኩነታት ምሽ፣ ዋ፣ ብውላድካ እንዳ ኢልኪ ናታ ሓቀኛ ፍቕሪ ኣይድገም። ትኽክል ሓቀኛ ፍቕሪሲ ውሽጥና ከምዚ ምሽ ርእይ ኣቢልካ ትሰብሎ። ቀልጢፉ ደፍቅር ሰብ ኣሎ፣ ቀልጢፉ ድመኑ ሰብ ኣሎ፣ ቀልጢፉ ድጸልእ ሰብ ኣሎ። ስለዚ ወይ ከዓ ሓደ ሳብ ምስ ኣፍቀረ ደይመኑ ሰብ ኣሎ። ብክልቴኻ እንድዩ ክስታይ ክኸውን ነይርዎ፣ ግን እቲ ሓቀኛ ፍቕሪ ይድገም እዩ። ግን ከም ትብልዮ ዘለኺ፣ ሕጊ ተፈጥሮ ኮይኑካ፣ ሰብ ስለ ዝኾንካ፣ ካብቲ ሓደ ተፈሊኻ ናብቲ ሓደ ክትከይድ ብዝኾነ ነገር ትኽእል ኢኻ። ኣነ እንድሕር ኣፍቂረ ኩሉ ነገራት እየ በቃ። ኩሉ ነገርካ ምሃብ ኣብ ህይወት ሃስየካ ዶ? እወ፣ ጥዋዕዎ ብለኪ። በርከ፣ ኣሚንኪ፣ ብዛዕባ እምነት ክንዕል ጸኒሕና ቅድሚያ። ብምሉእ ነብሲ ብጣዕሚ ኣነ ኣፍቃሪት እየ። ንዝኾነ ሰብ ብጣዕሚ እየ በቃ ፈቃሪ። ከምዚ ኩሉ ነገሮም ድዮም? እወ፣ እወ። ትኸይድ ምሽ ኣብ መንገድኻ ገለ ነገር የጋጥመካ። ሕጂ ናይ ብልብኻ ምፍቃር ኣዝዩ ማህሰይቲ ኣለዎ። ግን እታ ናትካስ ባህርያት ከኣ እንታይ ትገብራ? ትልውጣን ኢኻ። እኔ ምሽ ከምዚ ጨካን ክኸውን ኢለ ኣይክእላን እየ ኣነ። ካበይ እሞ ከምጻ እየ? ዘይነበረትኒ። ሕጂ ኣነ፣ ኣዝየ ኣፍቃሪት እየ፣ ግን፣ ናይ ብልብኻ ተፍቅር ከለኻ መጉዳእት። ብኡ መንጽር ከኣሲ ዓጸፌቱ መጉዳእት ኣለዎ። ግን እግዚኣብሔር ስለ ዘሎ ምሳይ ዘቢል ኣይፈልጥን እየ። ኣብ ጎነይ ዘይተኸስሓላ እምበር ንሰብ እኮ ኣየፍቅረኒ እዩ ክትብሊ ትኽእሊ ኢኺ ናሪተይ። ኣነ ከም ዘፍቅሮ እኮ እዩ ዳርጋ እምበር ከም ዘፍቅረካ ሰብ ብኸመይ ክትፈልጦ ትኽእል? ግን ኣብ ህይወተይ ዓቢ ተራ ዘለዎ ንዓይ ኣቦይን ኣደይን እዮም። ኣብ ህይወተይ ዓቢ ተራ ዘለዎ ኣብ ትሕቲ እግዚኣብሔር ኣቦይን ኣደይን ዕድመን ጥዕናን ሃቦ። ኣርባዕተ ዓይነት ኣወዳት እዮም ዘለዉ። እቲ ቀዳማይ ንእግረ መንገዱ ንፍቕሪ ንጓል እንዳሓተተ ዝኸይድ። በቃ ምስኡ ሻሂ ስለ ዝሰተየ ጥራይ ንፍቕሪ ክሓታ ዘለዎ ኮይኑ ዝስምዖ። በቃ ኣብ መንጎ ዕላል እንድሕር ጠፊእዎ ንፍቕሪ ይሓታ። በቃ ብዝረኸቦ ኣጋጣሚ ንጓል ዝሓትት። ከምዚ ዓይነት ኣለዉ እዞም ቀዳማይ። እቲ ካልኣይ ኣብ ጎኑ እንከላ ምስኡ ብዙሕ ግዜ እንዳተራኸበት ከላ ንፍቕሪ ዘይሓተታ፣ ካልእ ወዲ ንፍቕሪ መጺኡ ክሓታ ምስ ጀመረ፣ እሱ ሽዑ ተመሊሱ ንፍቕሪ ምሕታት ይጅምር። ከምዚኦም ከ ኣለዉ። ቁጽሪ 2። ቁጽሪ 3፣ ኣፍቃሪኣ ድዩ፣ መሓዛኣ ድዩ፣ ሓዋ ድዩ ዘይርድኣካ፣ ሕውስውስ ዝበለ ኮምፕሊኬትድ ዝኾነ ዓይነት ርክብ ዘለዎ ምስታ ጓል። እንታይ እዩ ሽሙ ኣይትፈልጦን ኢኻ፣ ኣብ መንጎኦም ዘሎ ርክብ። ሕውስውስ ዝበለ፣ እታ ጓል ኣይትፈልጦን እያ ሽሙ፣ እሱ እውን ኣይፈልጦን እዩ። ግን ከምኡ ዓይነት ኣወዳት ከ ኣለዉ። ራብዓይ ኣብ ነብሱ ዝሰርሕ ወዲ። እዚኦም ዓይነት ኣወዳት ከኣኒ ብዙሕ ግዜ ምስ ደቂ ኣንስትዮ ኣይትሪኦምን ኢኻ። እንተ ርኢኻዮም ዝተፈላለየ ኣጋጣሚ ከኣ ርሕቀቶም ሓልዮም እዮም ዝቐርብወን። እተን ኣዋልድ ግን ብጣዕሚ ምስኦም ክኾኑ ዝደልያ። ኣብ ነብሶም ስለ ዝሰርሑ፣ ብስምዒታቶም ስለ ዝሰርሑ፣ ኣተሓሳስብኦም፣ ሜንታሊቲ፣ ፊዚካሊ፣ ኢሞሽናሊ፣ ስፒሪቹዋል ኣብ ነብሶም ስለ ዝሰርሑ ብደቂ ኣንስትዮ ብጣዕሚ ተሃረፍቲ እዮም። እሶም ግን ዝደልይዋ ጓል ይፈልጡ እዮም። እታ ዝደልይዋ ምስ ረኸቡ ፒክ ገይሮማ እዮም ዝኸዱ ናብ ህይወቶም ዘእትዋ። እዚኦም ብጣዕሚ ተሃረፍቲ እዮም ብደቂ ኣንስትዮ። ብዙሕ ግዜ ግን ምስ ደቂ ኣንስትዮ ኣይትሪኦምን ኢኻ። ከምኡ ዋላ ተደለይትን ክንሶም። ኣየኖት እዮም ብተደጋጋሚ፣ ኣብ ከባቢኹም ዘለዉ ወይ ደቂ ኣንስትዮ ኣየኖት እዮም ዝበዝሑ ዘጋጥመኹም ኣብ ህይወትኩም፣ ኣብ ህይወትክን? ኣብ ኮመንት ሴክሽን ጸሓፋ። ናብ ካልኦት ከኣ ሸር ግበሩ፣ ሓሳባቶም መታን ከቐምጡ። I love you all. Peace and love. ዝኾነ ሓገዝ ናይ ቴራፒ ኦር ናይ ሄለን ኣገልግሎት ተደሊኹም ኣብ ኢንስታግራም ቮይስ ሓዳር ማለት ለዓኽ እንታይ እዩ ክበሃል ተለኹ፣ ሲኦል ኣብ ምድሪ ምልምማድ ማለት እዩ እየ ልብል። እውነት ሆረር ፊልምስ ከምዚ ኣነ ለሕለፍዎስ ኣይኸብድ እየ ልብል። ገና ና ራብዓይ መዓልቲ ሓራስ ኮይነ እየ ሲስተርና ልማዘር ለዓ ንሕርስ ብልብል ኣብዚ ኮፍ ኢልክን ቀለበይ ትውድኣ የለኽን። ኣንሕና ካብ ኣስመራ ንመጽእ ተለና ንሓደ መዓልቲ ሓራስ ኮይና ብእግራ ልኸደት ይፈልጥ እየ። ኣኽላ ትለዓል ንስኽን ለገዛኽን ኽዳ ቀለበይ ትወድኣ ኢልወን። ካብኡ እሱ ደገ ኣምሹ ይመጽእ ክረምቲ ኣጋጣሚ ወሊደ። ካብኡ እዚ ገዛ ለጭቃ እዩ። ብጣዕሚ እዩ ለፍርሕ። በይንኻ ኮንካ ጓል 15 ዓመት ህፃን ቆልዓ ሓራስ ሒዝኻ የስታውስየኒ ማዘር ኣብ ራብዓይ መዓልቲ ክዳን ይሓፅየና ሌልና ምስ ሲስተር ገዛ ክኸደት ኣለዋ። ሲስተር እናበኸየት እያ ነይራ። ኣነ ክለዓል ተለኹ ክሰርሕ ስረሰይ ስላዘረኒ እዩ ነይሩ። ቤተሰብ ኣምዛ ሓራስ ኮይና ክጥይቃን ክመፃ ተለዋ ገለ ገዓትና ገዓት ተፀኒሓቶ ማዘር እኒ ለዘጋጀቶ እኽሊ ለማንም ኣዝማድኺ ገዓት ናብልዓ ከይትወድዮ ገለ ኢልና ነይሩ። ኣይበሃል እዩ ነይሩ ማለት በቃ ካብ ሽዑ ገና ካብ መጀመርያ መዓልቲ ወሊደ እዩ ነገራት ተበላሹ። ካብኡ ኣምሺ ኢሉ መፀ ደገ ገና ሓራስ ኮይነ ኢለካ ኣለኹ። ኣምሽ ደገ መፂኡ ብጣዕሚ እዩ ሱሰኛ ቡና። ንግሆ 12 ሰዓት ከይመለአ እዩ ዝሰቲ። ቀትሪ 6 ሰዓት፣ ምሸት 3 ሰዓት እና ሓራስ ኮይነ ግን 10 መዓልቲ እኳ ለይመለአንስ ቡና ቀሪበ ገለ ላተፀበኽዎስ ዝናብ፣ ሓይለኛ ዝናብ እናዘነበስ ሓምለ 22 ተወልዳ ጓልና እና ብጣዕሚ ክረምቲ ነይሩ። መፂኡስ ኣምሽኻ ተጨኒቐ ምናምን ቡና ቀሪበ እናተፀበኹኻ ገለ እናበልኩስ ብካልቾ ኢሉ ዘቑሕት ልብሎ ወይ ንዓየ ኢሉ ወቕዐኒ። ጭራሽ ልዛ ቆልዓስ ሓራስ ኣለኺ? ያ፣ ጭራሽ ልዛ ቆልዓ 20 መዓልቲ ሓራስ ኮይና ሓኒቐ ተለይደርብኽዋ ገለ ኢሉስ ኖ ጓለይ ትነኽኣለይ ገለ ኢለ ዝተኸላኸለ ኩሉ ግዜ ስታውስ እየ። እንታይ ኾነ እሺ ቆልዓ? እወ፣ እንተ ሓራስ ናይ 20 መዓልቲ እና ካብኡ እሞ በቃ እንታይ እሞ ክብለካ እንድዒ፣ ከምዚ ዓይነት ህይወት የለይ። ኣብ መዓልቲ ሰለስተ ሻዕ ቡና ልሰቲ ኢለካ እና ለምሳሌ ሩዕ ቡና ገዚኡ ብፍንጃል ይሰፍረኒ እና ለምሳሌ ትሽዓተ ፍንጃል እንድሕር ኮይነን እሱ ኣብ መዓልቲ ሰለስተ ሻዕ ስለ ልሰቲ ንሰለስተ መዓልቲ እየን ማለት እዩ። ሶ ኣብ ሳልሳይ መዓልቲ እንድሕር ኣብ ቀትሪ ተወዲኣ እዛ ቡና ሓደ ፍንጃል እዛ ተካል ነኽዲ ክሰዲ ትኽእላ ኢሉ ወቕዐኒ። ናብ ጌርኩ ሓደ ፍንጃል፣ ትሽዓተ ፍንጃል እየ ቆፂረ ሂበኪ ነይረ ኢለኒ። ደገ ኢሉ ውዕል፣ እሱ ኣነ ገዛ ኢሉ ውዕል። ክመፅእ ኣሎ መሰው እዩ ልርኢና። ሓሊፉ ተጉዕ ተለኻ ፅቡቅ ኢና። ዘውራውርክ እንጀራ ላቆፀረ ክርኢ ተለኹ ሎየር መንበር ልገብርና። ትሕቲ መሰው ለገለ ልርኢስ ፍርቂ እንጀራ ወይ ሓንቲ እንጀራ ለዓሰይት ገለ ተሪኡ። ኣቲ ጓል እዛ ቅርሲ እስቲ እስኺ ለይገዛእኽዮ እኽሊ ስለ ዝኾነ ኢሉ ድዩ ልወቕዐኒ? ልምንታይ ሓደ እንጀራ ዓሲኺ? በይነይ ስለ ዝኾንኩ እየ ኣብ ገዛ። እስኻ ለደገ ኢኻ ትውዕል። በይነይ ስለ ዝኾንኩ ኩሉ ሻዕ ክበልዖ ስለ ለይኽእል እዩ ተበላሹ ገለ ክብሎ ተለኹ ኣይሰምዐኒ። እንኡ ክነግረ እንተለኹ ኣይሰምዓኒ። በቃ እንድዒ ከምዚ ዓይነት ህይወት ብጣዕሚ እዩ ከቢድ። ካብ ብዕንጨይቲ እንጀራ ልጋግር ነይረ። ግን ከምዚ ዝሓሰብዎ እዛ ቆልዓ ሓዲገሎም ክኸድ ይከኣልኩ። በቃ ኣነ ልርደእኒ እዛ ቆልዓ ሓዲገሎም ልክኸድ እዩ ነይሩ። ብጣዕሚ ፃዕሮም። ሓዲግካስ ልክትጠፍኢ ኢላ ዝኾነ በቃ ጓል እያ፣ ጓል ይደልያ እየን ነይረን ዘን ሰበይቲ። እወ፣ ብቻ ኣማሪረ ልክኸድ እዩ። ምክንያቱም ካብ መዓልቲ ናብ መዓልትስ ልገብሮ ነገራትስ በቃ ኣነስ ሓዲገ ልክኸድስ ላኸዶ፣ ላኸዶ፣ ላኸዶ እዩ ልኸድ ነይሩ ነገራት። ለምሳሌ እንታይ ይገብር መሲልካ? ዕዳጋ ዓዲ ሓቂ ወደ እሱ ልውዕል ንጎ ሶኒ፣ ከፊተ ክመፅእ ዕዳጋ ገለገለ ኢልኒ ከይዱ ይመፅእ እሞ ኣስቤዛ ጠይቁ ይመፅእ ዋጋ። ኣስቤዛ ጠይቁ መፂኡ ለምሳሌ ሽንጉርቲ፣ ኮሚደር፣ ድንች ክትገዝእ ኢልኒ 45 ተኮይነን 50 ቅርሺ ይበኒ። ካብኡ ግን ኣነ ጓል እየ ቆስጣ ክገዝእ ይደሊ ወይ ቃርያ ተጨማሪ ነገር ለዚኦም ጭራሽ ዘቕርሺ ይኣኽለኒ። ኣብ ቃቄ ሒዘ ይመፅእ ዶ። ካብኡ ምሳሕ ሰዓት ወይ ምሸት ሃም ሰላማዊ ሰብ መፂኡ እናበልዐ ከመይ ነይሩ ዕዳጋ ቅርሺ ኣኺልክ ዶ እንታይ እንታይ ገዚእክ ገለ ኢሉ ጥይቐኖ ዶ። መን ኢልካ 5 ቅርሺ መልሶም ነበረክስ ይፈልጥ እየ። ካብ ናይ ፍቓድስ እንታይ ገይርክሉ እዩ ወይ ልንኽዲ ከቐቢልካ መፂእኺ ኢሉ ይገርፈኒ። ብቻ፣ እና ኣያላ ሓዳር እትያትኒ ኢሉ ስለ ልሓስብ እያንዳንዱ ዝኾነ ነገር ኣብዚ ገዛ ልፍጠር ነገራት ልንኽዲ ኺኽያ ዛድኻ ንኽድያ መፂኣ ወሲዳ ላለ ምኽንያት ላገበር ኢሉ ይገርፈኒ እና ኩሉ ሻዕ እኒኣ ተወቃሲ ሰው ቦታ። ሓንቲ በቲያ ነይራ ኣምሓራይ፣ ኣንታ ወዲ፣ ኣርበጅ ገይራ ተኮሰታ፣ ልክዕ ነዚኣ ትሃርም። እዚኣ እኳ፣ ልክዕ ካብዚኣ ሲ፣ ኣንታ ወዲ፣ ሕግ ሕግ ኢላስ ኣይትወፅእን፣ ንላዕሊ ኢደይ፣ ኢደይ፣ ሜሃንዲ፣ ሜሃንዲ እንዳልኩስ ላዕሊ ላዕሊ ትኸይድ እታ ኢደይ። ከም ዑፍ ነጢረ ነዛ ኢደይ ቦግ ይሕዛ ኣብ ላዕሊ። ኣብኣ ከለኹ ግጥም ብውዕዩ ከሎ ኢድ ሱቕ ኢሉ እዩ ዝለግብ። ብበረ። ከመይ ደኣ ተኸዋዊኑ ኢልኩም ደኣ ኢድኩም ካብ ላዕሊ ደኣ ናብ ኢድኩም ኣልጊብኩማ? ሒዘ ስብለካ ኣለኹ፣ ብውዒታ ከላ ምስ ደማስ ኣግጥም ኣቢለ ኣብኣ ከለኹ። ሻዕ ቁሩብ ቃንዛ ነይራታ። ድሓር ናቱ እንዶ ግደፎ፣ ስቕ ኢልካ እንዶ ስማዕ። ሽዑ ውግእና ንቕጽለልካ። ንኳሳተር ሳሕ በሎ ይበሃል። እታ ወዲ ጓይላ ኮይኑ ክስምዓካ ብእውነት። እታ ዝወዲ ሰብኣይ ናይ ግሪኽ ፊልም እዩ ደዕልለና ዘሎ። ኣንታ ፊልም ኣይኮነን፣ ናተይ ስቶሪ ነግረካ ኣለኹ። እሶም ይዋግኡ፣ ንሕና ንዋጋእ። ሓደ ብጻይ በዛ ጎነይ ነሩ። ፊትና ነይራ እታ ኣምሓራይ። ጥይት ወዲኤልኩም። ወዲኤ፣ ወዲኤ፣ በቃ፣ ወዲኤ እንዴ፣ ወዲኤ እኮ እየ፣ ወላ ሓንቲ ጥይት ዘይብልካ። ደሓር ዝምሕራ ይብለካ ኣለኹ፣ ጥይት ተኩሱ ነዚ ብጻየይ በዚኣ የትብሉ። እታ ጥይት በዛ ኣትያ፣ በዚ ክትወጽእ ከላ ካብኣ ትቐብል ኣቢለ ኣብታ ብሬን የእትየ ነዛ ኣምሓራይ ግንባር ኣይሃርማ። ዋ፣ ውግእ ኣሪፉ። እንታይ ክትገብሪ ኢኺ መጺእኺ ከስኺ ናብዚ? ኣይምልከተንን እንዲ መዋቅር። ማለት ናብቲ ክትፍትሒ ኤክስ ካዳ ነራ ቀደም። ኣቤት? ኤክስ ካዳ ነራ ቀደም። ሓፍቲ፣ ሓፍቱ። ናበይ ተብለኒ ዘረባ እንታ ሪገ? ኣለ። ኤክስካ ዳ ኣነ ከ እንታይ ክትገብሮ መፂኻ እንተበልካስ ኤክስካ ናራ ከይትኾን ኢለ ከይተዘኻኽረካ ኢለ እቲ ፍቕሪ። ሲስተረይ እኮ እያ። ሲስተርካ ዳ ምዕባይካ ሎም ናስካ። ናሰይ ንእሸ። ዋ ብሬዳ ዳ ብሬዳ ዳ መፁና እዚኣ ዳ ክመፀክና ምስ ትባክ ታራ። ተዛዋወር። ያ እስቕ ኢልካ ግን ቡና ኣስቲኻ ምስዳድ የለን። ወይለከ ሸሻይ። ኦኬ። ካልእ ናተይ ኣሎ። ዋ መጥመጠኒ እምበር እንታይ ደኣ ተደልያ ኣሎ? ግቡእና ይሕለወልና እምበር እንታይ ደኣ ንቡን ክሰቲ ኢለ ኣብዚ ናብ ክመፅእ ብሬዳ ዘይደቅስ ንዓተ የለ። ሸላ እኮ ህይወት ከመይ ሸላ ከመይ ትራኸበሉ ከመይ ይካውነልካ? በቃ እንካን ሃባን የለን ሕውነት ገለ ቤተሰብ። ያ ኖርማል ቤተሰብ ያ ቤተሰብ ተኮይንና ድሓን ኣብ ሓድሽ ዓመት ገለ ንራኸብ ወይ ከዓ ኣብ መዓልቲ ትንሳኤ። ኣብ እንዳ መርዓ ተኣኪብኩም ስእሊ እንዳወሰድኩም ከለኹም ሓደ ኣብቲ ካብቶም ስእሊ ዝወስዱ ዝነበሩ ሰባት ሻርኔሩ ተኸፊታትሉ ምነገርካዮ ዶ? ሻርኔራ ተኸፊታ ኣላ ገለ ምሳይ ነይሩ ምሳና ኩላትኩም በቃ ብዙሓት ኮንኩም ሲ ስእሊ ትወስዱ ኣለኹም ኣብ እንዳ መርዓ። እወ። ዋይ። ኖርማል ምነገርኮ ዋላ ነቲ መርዓዊ ምነገርኮ። ምሽ? ወተይ ማለተይ ሲ ሻርኔራ ተኸፊቱ ሲ እንድሕር ተሰኒዱ ሲ ሓደ መዓልትስ ክጎድኦ እዩ። እዋ እዋ ሓቅኻ ሻርኔራ ተኸፊታ ከላ ፀዋ ፀዋ እናጎይኹ ገለ ስቕ ኢለስ ኣይምርኣኹን። እዋ እዋ ሓቅኻ። መስለኒ እዎ። እዎ። ከምኡ ኢኻ። ሓቅኻ እኒኣ እሞ ነግሮ ኣለካ። ኣብ ሓደ ቆፀራ ዴት ኣምሲኻ ንበል ምስ ተመለስካ ናብ ዓርክኻ ትፅሕፍ ዘለኻ መሲልካ ብጌጋ ናብታ ምሳኻ ዘምሰየት ሰብ ብዛዕባ እታ ዘምሰኻያ ቆፀራን እታ ጓል ከመይ ከም ዝነበረትን ከመይ ምዃናን ፅሒፍካ እንተትሰደላ ግን ከዓ ቀልጢፍካ እንተትድምስሳ ኣንቢባታ ዳ ኣየንበበታንስ ርግፀኛ ኣይኮንካ እንታይ ምገበርካ ኣብ ድሕሪኡ? ንመን እያ ፅሒፈላ? ኣብ ሓደ ቆፀራስ ዴት ኣምሲኻ ምስ ሓንቲ ጓል ዴት ወፂኻ ኣምሲኻ። ቺት ትገብር ዘለኹ? ኣይኮንካን በዓል ሓዳር ኣይኮንካን በቃ ዴት ኢኻ ትገብር ዘለኻ። ሕጂ ናብ ገዛኻ ምስ ተመለስካ ናብ ዓርክኻ ትፅሕፍ ኣለኹ ኢልካሲ ብዛዕባ እቲ ዘምሰኻዮ ብዛዕባኣ ገለገለስ ናብኣ ቴክስት ጌርካ ሕጂ ቀልጢፍካ ካ ደምሲስካያ ኣንቢባታ ዳ ኣየንበበታንስ ርግፀኛ ኣይኮንካ። ምተሰከፍኩ ሓቂ ሓቂ። ተሰክፍ እንድያ። እዚ ናይ እዚ ክሳይ እንዲ ናይ ወልፋስ ወልፍስና ባህሪ እዩ። ቅልጡፍ ኢልካስ ተራኺብካስ ቅልጡፍ ኢልካስ ከምዚ ሕሊፍና ዓርክኻስ ከምዚ ነይሩ ገለገለ ከምዚ ኢልካስ በቃ ድሓር ከምዚ ኢላ ኣብ ቁሩብ ኣየሐጎሰትንን ኣብቲ ፀጉራ ኣብቲ ገለ ተልክያስ ናባ ወይ ኣብ ገለ ዋ ምተሰከፍኩ ብጣዕሚ መበልኩ ምሻለሲ ምተሰማዓኒ ነይሩ። ካብ ኩሉ ሜሴጅ ጌጋ ናብ ካልእ ሰብ ክኸይድ ከሎ ዓቢ ምስጢር እዩ። በቃ ቀሊል ይመስል እምበር ዓቢ ምስጢር እዩ። በቃ ምስቲ ዘይምልከቶ ሰብ መሴጅ እንድሕር ሰዲድካሲ ሓደገኛ እዩ ማለት እዩ። ብጣዕሚ ሓደገኛ እዩ። ከምዚ ስኢልካስ ዝረአስ ኣይኮነን። ኣብ መንግስተ ሰማይ ምስ ዕዋላ ድኸይድ ነገር የለን። ጸባ ጥራይ ኢኻ ትሰቲ። ክንዲ ዝገዛ ድኸውን መጽሓፍ ኢኻ ተንብብ ትሓድር። ጽምዋን ገለን ተኣኪቡ ዕዋላ ብጽምዋ ይሞቱ። ኣብኡ ጀምዓ የለውን። እሳ እንዳ ጻድቕ እያ። ዕዋላ ብየን እሞ ብኣ ክራኸብ ጽብብ ዓቕሉ ተኾሊሉ ኮሊሉ ኮሊሉስ ሓደ ሰብ ስኢሉ ይብለካ ኣለኹ። ባ እዚኣ እያ መንግስተ ሰማይ ዝበልዋ። ናይ ብሓቂ እኮ እያ። ንዕዋላ መንግስተ ሰማይ እንታይ ትኾን ሕጂ? ወላ ሓንቲ ጥቕሚ የለ። መስተ የለ፣ ሽጋራ የለ፣ ገለ የለ። ድሓር ዓቕሉ ጽብብ ኢላቶ ሰንበት ሕጂ ናብቲ ሲኦል ብፍኒስትራ ይርእይዎ እዮም እቶም ጻድቃናት። ምኽንያቱ እቲ ዝገበርዎ ኣብ መሬት ጽድቅስ ንምምስጋን ተባሂሉ እዩ። ንዕኦም ሪኦም ዋ ተመስገን ገለ ክብሉ ገለ። ሰሙን ብክንደይ ዝጊ ሓሊፍዋ ዕዋላ ናብቲ ሲኦል ተቐዳዲሞም ከምዚ ኢሎም መስትያት ክፍት ክፍታ ኢሎም ፊኒስትራ ይርእዮምስ እቶም ካልኦት ናይ ብሓቂ ተመስገን ገለ ገለ ኢሎም። እቲ ዕዋላ ተረኣየ በቲ ሓደ ወገን እቶም ናይ ቀደም ሊያቡ ጀምዑ የዕሩኽቲ ዝነበራ ኣዋልድ ገለ ተኣኻኺቦም ይጨርሙ። በቲ ሓደ ተረኣየ ህልም ዝበለ ክለብ በዓል ቦብ ማርሊ፣ ቱፓክ፣ ገለመለ ገለ እቶም ቀደም ዝሞቱ እኮ እዮም። ማእኸል ተረኣየ ቢኣይ ብባይ ኣቦይ ቀሺ እግራ ሰቒላ ክልተ ሓራይም ሒዛ። እው ዕድለይ ናቱ ዕድል እኮ እዩ። መፍቶቱ ካሰ ኣባ ቀሺ፣ ኣባ ቀሺ፣ ኣባ ቀሺ ምስ መንጠልዎም መዐመምያ ከዓ በዚኣ ጀሚሮም እዮም። መን እዩ ብዚ ኬፋተይ ድህውኸን ዘሎ እታ ኢለስ ኣቦ ቀሺ ንዑመ እባ ንዑመ ንዑመ ቀልጥፉ ብለዋለስ ኣቦ ቀሺ ከምዚ ቀደም ንሕና ንኸዶ ነበርና። ጠሪኻ ዶ ሓቀይ? ጸዊዕኻ ጠሪኻ ኢና ንብል። ጠሪኻ እንዶ ሓቀይ ኢላቶ። እው ለውጢ ኢሉስ እወ ተጋግየ እንድየ ብቐዳማይስ ናትኩም ካርድ እየ ወሲደያ። እዚኣ ድማ ናተይ እያ እሞኒ እስኹም ሕጂ እዚ ቦታ ናተይ እስኹም ካብ በቲኣ ጀርሂርኩም ኣብዚ እዩ ቦታኹም እብሎም ኣለስ። ወዲ ጉማማ ኣብ ምድሪ ድኾነንካ እናየኽለካ ገሌናስ ብሮማንቲክ ናበን ከይዳ ናብተን ሓራይ ምስ ሮማንቲክ ኣካይዳ ኣለዎ። እተን ሓራይም ከዓ ከምዚ ብሎ ተናውደ ኣለዋ ከንተን ምስ ነበራ ከይዶም ሶም ቀሺ እዛ ሓኪ ሕዚኣ ወዲኒ ሓኪ የንሎ ሕጂ። ኣብ ሰሙን ኣብ ወርሕን ሴክስ ይሕተት? እዋ እሞ እንተ ሓተቱኸ? ሰሙን ወርሕን ትፈልጦ ወዲ ዓራት ድይበሉ ዲኻ? ኦ ደሓን መኽሰብ እዛ ዕላል ትትረፈና። እዛ ቆልዓ ግን ኣብ ነብሳ ዝኾነ ሕማቅ ከየውረደት ከላ ከም ቀደምካ ርኸባ። ከም ቀደመይ ክረኽባ ክእል እየ። ከም ቀደም ክኾነላ እየ ዘይክእል። ደሓን ከም ቀደምካ እሞ ርኸባ ድሕሪኡ ድላይካ ትገብር። ሕራይ ደሓን ከምኡ ክገብር እየ። ድሓር ከኣ ሚተይ ነዛ ክሓዳ እምባ ማዕረ ኩሉ ትጨነቕላ። ዋ ማሰብ ኣጻልእኒ እባ ኣይትበለኒ መሓዛይ እኮ እያ። እሞ እንተኾነትከ? ተበዲለ እንዳረኣኽኒ ጸግዒ ናታ ክትኮኒ ጥራይ ከይትኾኒ። ጸግዒ ናታ እንተዝኸውን እሞ ሕጂ ብዚ ምሃለኹ። እወ በቃ ንዓይ ከምዛ ዘለኽያ ኮነለይ። ተኽኢልና ዋላ ክንራኸብ ከለና ከማን ብዛዕባ ምዝራብ ተቋርጽና ይሕሸና መስለኒ። ባዕልኻ ደዊልካ ሻሂ ንስተ እሞ በለኒ። ድሕሪኡ ብዛዕባ ክልቴና ንዘራረብ። ሕጂ ግን ብዛዕባ መሓዛይ ክዛረበካ ኢለ እየ ቆጺረካ። ኣንቲ ሚተይ ጥራይ ምጽኒ እምበር እዚ ደኣ መዓልታዊ እምበር። ሕጂ ደኣ መን ደለኒ? እታ እምንቲ ዝብላ ዝነበርኩ መሓዛይ ዘይመሓዛይ ኮይና ጸኒሓ። ኣነ ደኣ ደስ እንዳበለኒ ውዒለ ተዝሓድር ከማን ኣይምጸላእኹን። ብኸመይ ደኣ? ከምዚ ከማኻ ለባማት ሰባት ክኽሰሩ የብሎምን ዝብል ጭርሖ ስለ ዘለኒ። ከመይ ከመይ? ከመይ ድያ? ንስኻ ደኣ እሞ ለባም፣ ዓቢ ሰብ፣ በሊሕ፣ ኮታስ ኩሉ ጽቡቕ ነገር ዝበሃል ሰብ ኣባኻ እዩ ዝርከብ። ማዕረ ክንድኡ? ወረ ልዕሊኡ። ልዕሊ እቲ ራኬብ ትብለኒ ዝነበረት ባዕለይ ምስ ፈለጥኩኻ ልዕሊኡ ኮንካ ኢኻ ጸኒሕካኒ። ናይ ብሓቂ? ናይ ብሓቂ። ማዕረ ክንድዚ ገይረ ወስዳኒ ነይረ ንነብሰይ። ደሓን ደሓን፣ ባዕልና ፈሊጥናካ ኣለና። ሕጂ ንራኬብ መዓስ ኢኻ ትረኽባ? ብዛዕባ ኣይትዕልልኒ ምሽ ክብለኪ ጸኒሐ። ኣታ መኽሰብ ንገረኒ እንዶ፣ ብመሓዛይ ብጣዕሚ እየ ተሻቒለ ዘለኹ። በቃ ደሓን ሕራይ። ንዓኺ ክብል ሎሚ ጽባሕ ክረኽባ። ኣይምርዓዋን እየ። ተብጽኖ ዲኺ ዘለኺ? ኣይትምርዓዋን? ኣይምርዓዋን እየ እቲ። ዋ። ኦኬ። ትምርዓዋ ዲኻ ኣይትምርዓዋን? ኣቲ ምርዓዋን እየ እኮ ኢለኪ ሓንሳብ። ኦኬ፣ ንስኻ ዳማ ዓብዪ ጸገም እንድዩ ዘለካ ዳ። ብጣዕሚ ጸገም ኣለኒ፣ ብጣዕሚ ጸገም ኣለኒ። ጸገመይ ግን እስኹም ኢኹም ጸገም ከም ዘጥሪ ጌርኩምኒ። ዋ፣ 100 ግዜ ተመርዖ ትብለኒ። ንስኻ ክነግረካ ዳዊት፣ ለማኒ፣ ለማኒ፣ ለማኒ እንዲኻ ኮንካ፣ ለማኒ እኮ፣ ለማኒ፣ ለማኒ። የለን፣ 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 ገንዘብ ኣይንህብን፣ የብልናን፣ የብልናን፣ ኣይንህብን። እሞ እንታይ ሒዝኩም ተመርዖ ትብሉ ኣለኹም? ኣይንህብን። ሰሪሕኻ እንታይ ሒዝክ ደኣ ተመርዖ ትብሊ ኣለኺ? እንታይ ሒዝክ ደኣ ተመርዖ ሰሪሕኻ ብላዕ፣ ሰሪሕኻ ብላዕ። የብልናን ገንዘብ። ሓመድ ብልዒ ሰሪሕኻ ደኣ ኣብሊዕክኒ። ኣብኡ ፍቐዱ ቲክቶክ ገለ ኣብዚ ዩቱብ ገለ የብልናን። ኣይንህብን። ሴክስ፣ ከምዚ ኣይምርዖን ስለ ዝበልኩኽስ ሕጂ ኣይትመርዖ፣ ኣይትመርዖ። ባዕልኻ ጉዳይና ኣይኮነን፣ ጉዳይና ኣይኮነን። ኣይትመርዖ፣ ኣይትመርዖ። ሻርሙጣ። እዚ እቲ ሓሳብ። እሳ ዝወድ ሻርሙጣ ኣነ ቆድለ፣ ኣነ ባዕለይ ቆድለ ድዑ። ተሞይቱ ምስ መጻኡ ንወዱ ቆድለ፣ በቃ ወዲና ኣለና እዚ ዕላማ። ሕሙማት። ትግነርዳኩም፣ ዴርዳኩም ደቂ ሻርሙጣ። እምባ። ሕሙማት ደቂ ሻርሙጣ። ሰወይ ጊዜ ንዓይ ክለዋና ሓንቲ ሓሳብ ዘለኒ ኣነ እያ ዝቆትለ። ሕጂ ሪፖርት ጌርናካ ኢና ኣብርሃም ክትዓጾ እያ በቃ። ንዓይ ጉዳይ ኮነ ሲኪድ ኣድኻ ሰላም ስኢና። ሆሞሴክሹዋሊቲ ሆሞሴክሹዋሊ ጌይ። ድሓር ኣዴኻ ሰላም ስኢና ኣነ ብጣዕሚ ሓዚነ እየ ኣብርሃም ሓወይ። ኣይትፈልጢ ንዓይ ጉዳይ ኮነ ንዓይ መዓት ጸጊዕ ክርሽነክ ንዓኺ ብዓል ትፈልዮ ነገር የብልክን ጓሓፍ። ረሳሕ ኣምንዛ ጸበቅ ነጊዲ ኣልግሲ ኣዙ ያዛ ውፂ ረሳሕ። ኣብሪሞ። ኦፋራይ ኦፊርካ እተ በሊዕካ ጽገብ። ተገሊጹ። ደቀይ ብሩኻት ሰላም ሰላም ብሓበራ ሙሉኣት ደቀይ ወፊርኩም እተውለይ ጸሓይኩም ትብረቐለይ ዝነፈሰት ንፋስኩም ዝበረቐት ጸሓይኩም እግበረለይ። ኣነ ጽቡቕ ኣለኹ በጀካ ናፍቖትኩም ብሓበራ ብሓበራ ደቀይ ደቀይ ብሩኻት ከምታ ካይዳኹም ኣማልሳኹም ደሃይኩም ኣይተሓባእ። ቀጻሊ ቪድዮ ንራኸብ። ተሓናኹኑለይ፣ ሰላም ኾኑለይ። ላይክ ዘይገበርኩም ላይክ ግበሩ። ፒስ።